ክቡራት ኣሕዋት፣ እንኳዕ ደሓን መጻኹም። ስመይ ኤደን ይበሃል። ሎማዓንቲ ከዓ ሓደ ሓደ ነገር ምሳኻትኩም ከዕልሎ ስለ ዝደለኹ መፂአ ማለት እዩ። መብዛሕትኡ ግዜ ሓደ ቪድዮ ክሰርሕ ከለኹ፣ ዝኾነ ነገር ሓበሬታ ገለ ክረክብ ከለኹ፣ መጀመርያ ከምቲ ናተይ ቻነል ማለት እዩ። ናተይ ቻነል ናይ ፋሚሊ ቻነል እዩ፣ ናይ ቆልዑት፣ ናይ ኣዴታት፣ ናይ ስድራ ቤት ማለት እዩ። ሶ ዝኾነ ነገር ከጋጥም ከሎ ናብዚ ቀዲመ ድመፅእ ናይቲኦም ቆልዑት ዘለዎም ስድራ ቤት ሓሲበ እየ። ምክንያቱ ንሶም እዮም ትጭነቕ። እቲ በይንኻ ሲንግል ተኾንካ ከይድካ እንዳ ዓርክኻ ከማን ትቕመጥ ትኽእል ኢኻ ንዝተወሰነ ግዜ፣ ወላ ሓንቲ ፀገም የለን። እቲ ቆልዑት ሒዙ ዘሎ እዩ ዝሽገር። ሕጂ ኩሉ ግዜ ኣነ ዝኾነ ነገር ሓበሬታ ቀልጢፈ ከምፀልኩም ከለኹ ነቲኦም ቆልዑት ዘለኩም ሓሲበ እየ ማለት እዩ። ሕጂ ሓደ ሓደ ኣሕዋት፣ ኦ በቃ እዚ ናይ ኮሮና ቫይረስ ቢግ ዲል ጌርኩም ወስኹም ኢኹም፣ ኮሮና ቫይረስ ሞኽ ኣቢልኩምና፣ ደይትገድፉና ኢኹም ገለ መለ ኣብቲ ናትካ ቻነል መፂኦም ከምኡ ይብሉኻ። ዘይመሲልኩም ኣሕዋት፣ ንሕና ኤርትራውያን ብፍላይ ከይተፈለጠና ዲክቴተራት ኢና። ብጣዕሚ ብጣዕሚ ኢና ዲክቴተራት ዩ ጋይስ። ክንዲ የቐንየለይ ዋላ ስለ ሓበሬታኻ ገለ ክንዲ ዝብሎ ነቲ ሓውና፣ ኖ እስኻ እባ ከምዚ፣ እስኻ እባ ከምቲ፣ ምክንያቱ ካብቲ ናትካ ኣተሓሳስባ ፍልይ ስለ ዝበለ ኩሉ ግዜ ሪጀክት ትገብሮ ማለት እዩ። እዚ ኸ ጌጋ እዩ። እዚ ክንእረመሉ እዩ ዘለና። ኦ ኣብ ዩቱብ ገንዘብ መቂርኩም ገለ ብሎ። ኣብ ዩቱብ ገንዘብ ዝገብር ኤርትራዊ የለን ክነግረኩም። ንምንታይ ዶ ክነግረኩም? ምክንያቱ ኤርትራዊ ስለ ሳፖርት ደይገብር ነንሕድሕዱ። እዚኣ ሓቂ እያ፣ ወሓጥዋ። ስለ ሳፖርት ደይትገብሩ ነንሕድሕድኩም። ኣነ 4 ዓመት ገይረ ኣለኹ ኣብ ዩቱብ፣ ኣብዚኣ ጥራይ። ቅድሚኡ ከዓ 10 ዓመት ገይረ ኣለኹ ቶታል። ከምዚ ሞነታይዝ ኣይገብርን እየ ነይረ፣ ሽዑ ኢሉ፣ እሱ ኢሉ ጥራይ ካልእ ነገራት እየ ዝገብር ነይረ። ኣብዚኣ ካብ ዝመፅእ ግን 5 ሚልዮን ጥራይ ቪውስ ኣለኒ ኣብ 4 ዓመት ውሽጢ። ሜቢ እቲኦም ሰዓታት ገለ ወፂኦም ዝዛረቡ ሜቢ እምበር፣ ካብ ናይ ኤርትራዊ ቻነል ወላ ሓንቲ ገንዘብ ዝገብር ወላ ሓደ የለን፣ እመኑኒ። ካብ 1000 ቪው 1 ቅርሺ ጥራይ እዮም ዝህቡኻ። ክንደይ ሽሕ ንመዓልቲ ይረአየልካ ኤርትራዊ? ሕጂ it's not that። ብተፈጥሮኡ ሰብ ክሕግዝ ዝደሊ ኣሎ፣ ዝፈልጦ ከካፍል ዝደሊ ኣሎ። እቲ ድኻም፣ እቲ ቪድዮ ክትሰርሕ ትደኽሞ ድኻም ከዓ ምስቲ ትርእይዎ፣ ኣብዚ ትርእይዎ ኣይኮነን። ሕጂ ኣነ ኣብዚኣ ፊልም ክገብራ እየ፣ እዚኣ ኤዲት ክገብራ እየ፣ ብትግርኛ ክፅሕፈላ እየ ዋላ ገለ መለ። መዓት ግዜ እዩ ዝወስደልካ፣ ነዊሕ ግዜ፣ ሰምታይምስ 8 ሰዓት ዝወስደልካ ሰብ ግዜ ኣሎ ነቲ ቪድዮ ኤዲት ክትገብሮ ማለት እዩ። ሕጅስ ከምኡስ ኣይትሕሰቡ፣ እዚ ኔጌቲቭ ግደፍዎ። ዳሕራይ ከዓ ገሊኦም ከዓ ተይብሉካ፣ ኦ እግዚኣብሔር ኣይትኣምኑን ኢኹም ማለት እዩ። እሞ ንሕናስ ኣብ ኣሜሪካ ኢና ንቕመጥ ዘለና። ኣነ ናይ ጀርመን ኣይተዛረብኩን። ኣብ ጀርመን ዘሎ ሰብ ዋላ ኣብ ኖርወይ፣ ኣነ ኣብ ኤሮጳ ተቐሚጠ ይፈልጥን ኣይፈልጦን እየ። ብዛዕባኦም ክዛረብ ኣይክእልን እየ። ግን ኣብዛ ዘለኽዎ ዓዲ ግን፣ ኦ ኣስቤዛ ክገብር ኢለ ከም ሰበይ ክተኸድኩ ወላ ሓንቲ ደየለ ጸኒሑኒ። እንታይ ደኣ እሞ ክገብር ቆልዑት ሒዘ? ናፍቲ ናፍቲ ተጻፊዐ ምጽአ ምሽ? ንዓኹም ከዓ ኦ ተጻፊዕኩም ኣምጽአ ክብለኩም ዘለኹም እምበር፣ ኦ ኮፍ ኢልኩም ኢድኩም ኣጣሚርኩም ተጸበዩ ክብለኩም ኣይክእልን እየ። ምክንያቱ ሕጂ ላ ሓንቲ ኣርቲክል ምሳኻትኩም ሼር ክገብር እየ፣ ከርእየኩም እየ። ክሳብ 8 ሰሙን ክዕጸው እዮም ኣብ ኣሜሪካ ዘለዉ ህዝቢ ይብል ኣሎ ሓደ ሰብኣይ። ናይ ክቡራት ኣሕዋት እንታይ ይብልኩም ኣለዉ መሲልኩም? እዚ ኦፊሻል ናይ ዩናይትድ ስቴትስ ሄልዝ ኬር ዝብል ዘሎ ክሳብ 8 ሰሙናት 2 ወርሒ ማለት እዩ። ካብኡ ንላዕሊ ከዓ ዘይተፈለጠ ክዕጸው እዩ ኣብ ኣሜሪካ ዘሎ ህዝቢ ይብል ኣሎ። ሕጅስ እዚ ናቶም ኣርቲክል ሊንክ ናቶም ኣብዚ ዲስክሪፕሽን ባክስ ክገብረልኩም እየ። ኣብዚ እናሃለኩም ራእይዎ ኢኹም፣ ሼር ከዓ ግበሩ ምስ ኩሉ ሰብ። ጽቡቕ ኣሎ ሕማቕ ኣሎ፣ ኣብ ገዛኹም ዝኾነ ነገር ሒዝኩም ጽንሑ፣ ስፔሻሊ እዞም ስድራ ቤት ቆልዑት ዘለውኩም ማለት እዩ። ምክንያቱ ስለ ዘይፈለጡ ዘለዉ ንባዕሎም ከማን ከምዚ ከጠንቅቑኻ ከሎ ኩሉ ግዜ ኣክቲቭ ክትከውን ኣለካ። ጽቡቕ ኣሎ ሕማቕ ኣሎ ንማለት እየ ማለት እዩ። UN ሰብኣይ። 8 ሰሙን ተተዓፂኹምሲ ናይ ቆልዑትኩም ዳይፐር እኹል ኣለኩም ድዩ? እንተ ደኣ ከይትወፁ ተባሂልኩም፣ እኹል መግቢ ኣለኩም ድዩ? ቀራሪብኩም ተቐምጡ። ክርስቶስ ከዓ እኮ፣ እቲ መፅሓፍ እኮ ከዓ ንፈልጦ ኢና። ክርስቶስ እኮ ኣብ ማቴዎስ 24፣ ሶሪ ሕጂ ኣይተሸፈንኩን ፀጉረይ ከንብብ ኣይክእልኒ። You know? እንታይ ኢሉ መሲልኩም? ከምዚ ፀገም ክመፀኩም ከሎስ ካብቲ ሓደ ቦታ ናብቲ ሓደ ቦታ ህደሙ ኢሉ። እንደገና ከዓ ኩሉ ዘለኩም ሸይጥኩም መከላኸሊ ነብስኩም ዓድጉ ኢሉ። እንታይ ደኣ ሸጓጉጥ ዲኹም ክትገዝኡ ትፅበዩ ዘሎ? ከምዚ ነገር ከጋጥም ከሎ ትቀራረቡ፣ ደድለዮም ንደቅኹም ትቕርቡሎም። ካብኡ ከዓ እግዚኣብሔር ይፈልጥ ኢልኩም ከዓ ባሪኽካ ሃበና ትብልዎ ንኣምላኽ። ኦኬ? ሶ፣ ንኩላትኩም ኣይኮንኩም፣ እቲኦም ሓደ ሓደ ኮምፕሌን ዝገበርኩም ማለት እዩ። እዚኦም ከዓ ናይ ሃይማኖት ሰባት ማለት እዮም። መፅሓፍ ካብ ኩሉ ሰብ ዝፈልጦ ዝመስሎ፣ ኩሉ ኤርትራዊ ኣምላኹ ሒዙ እዩ ዝኸይድ። ሕጂ ይኮነን፣ ካብ ሕጂ ይኮነን። እዚ ኩሉ ኣሽሓት ዓመታት ክንዋጋእ ከለና እግዚኣብሔር ሒዝና፣ ታቦት ሒዙ እዩ ዝዋጋእ ነይሩ ህዝብና፣ ትፈልጡ ኢኹም። ታቦት ሒዙ ይወፅእ ነይሩ ንውግእ፣ ኩሉ ግዜ ከዓ ይስዕር ነይሩ። እዚ ውግእ ሕጂ ይኮነን ተጀሚሩ። 800 ዓመት፣ 1000 ዓመት መዋእልና ኣብ ውግእ ኢና ሓሊፍናዮ ንሕና ኤርትራውያን። ሕጂስ ክብለኩም ዝደልሲ፣ ከምዚ ሰብ ተገዲሱ ንዓኻትኩም ግዜኡ ጥፊኡ ከካፍለኩም ከሎስ፣ ኦ፣ ክኽፈል ደልዩ እኳ እዩ፣ ዎ፣ ከምዚ እኳ እዩ። ኖ። ካባኻትኩም ንረኽቦ ወላ ሓንቲ ነገር የለን። ኣነ ከም ዝብለኩም ዘለኹ ብጣዕሚ ዩቱብ ካብ ቀደም እየ ዝፈቱ። ካብ 2007 ጀሚረ ነይሩ። ካብኡ ጀሚረ ቪድዮ ሰርሕ ነይረ። ሞኔታይዝ ገይረ ይፈልጥ። ሞኔታይዝ ገይረ ይፈልጥ። ንምንታይ? ከምኡ ሓሲበ ይፈልጥኒ። ጥራይ እቲኣ ዝፈልጣ ይገብር ነይረ ማለት እዩ። ሕጂ ሲ ኣሕዋተይ፣ ከምዚ ዓይነት ኢንፎርሜሽን ክህብኩም ከለኹ ንኩሎም ኣሕዋት የቐኒልና ኢልኩም ኪዱ እምበሪ፣ እዞም ሓደ ሓደ ኮምፕሌን ትገብሩ፣ እቶም ኤውሮጳ ዘለኹም እንታይ ከም ዝበልኩም ንሕና ኣይንፈልጥን ኢና። ኣብዚ ዓድና ግን ኩሉ ድኳን ተጓሕጒሑ፣ ወላዲት ዳይፐር ንደቃ ስኢና፣ ዋይፐር ስኢና፣ መፅረጊ ክፋእኻ ከማን የለን ኣብዚ ዓዲ። ሶፍት ፔፐር ዝበሃል የለ፣ ገለ ዝበሃል የለ፣ ገለ ዝበሃል። ማይ ድስተ የለ። ዋይ፣ እዚ ዓዲ ከምኡ እዩ፣ ድሁላ ዓዲ እዩ። እሱ ከምዚ ስለ ዝኾነ፣ እቶም ኣብ ኤውሮጳ ዘለኹም፣ ኢትስ ኦኬ፣ ደሓን ናታትኩም ግበሩ ማለት እዩ። እቲ ዓድኹም፣ ናትኩም ከም ዝሓይሽ ንፈልጥ ኢና። ኣብዚ ዓዲ ግን ብጣዕሚ ውልቃውያን ዝኾኑ ህዝቢ እዮም ዘለዉ። ብጀካ ናይ ነብሶም ጎረቤትካ እንዳሞትካ ከለኻ ረጊፅካ ይድሓን። ስድራ ቤት እዮም። ሕጂ ክቡራት ኣሕዋተይ፣ ነቶም ሳፖርት ትገብሩኒ ማለት እዮም። ንኩላህና ንዓይ ጥራይ ደይኮነ ከዓ ብጣዕሚ እየ ደመስግነኩም። ነቶም እውይ የቐኒልና ይፈለጥኩ ነይረ ትብሉና ከዓ የቐኒልና። ንዓይ ሕጂ ይፈኹሰኒ ማለት እዩ። ሕጂ ንኣብነት ኣብ ኣሜሪካ ካብ 8 ሰሙን ክበዝሕ ይኽእል ወይ ክውሕድ ይኽእል ሰብ ክዕፀው እዩ ይብለካ ኣሎ። 8 ሰሙን 2 ወርሒ ማለት እዩ። 2 ወርሒ ተተዓፂኻ ክትወፅእ ደይፍቀደልካ ተኮይኑ ወይ ከዓ እቲ ዓዲ ተተላቢዑ፣ ክትወፅእ ደስጋእካ ተኮይኑ እንታይ ኢኻ ክትገብር? ሕጂ ኩሉ ግዜ ሲ ነቲ ስድራ ቆልዑ ደለዉ ንዑ ሕሰብሉ። ሲንግላት ክትኮኑ ትኽእሉ፣ ኢትስ ኦኬ። እንተ ደኣ፣ ኦ ኖ፣ ኣምላኸ ይኣምን እየ፣ ደሓነይ ባዕሉ ስፔዛ ከምፀለይ ኢልኩም ትኣምኑ ኮንኩም ከዓ ናትኩም ጉዳይ እሱ። እግዚኣብሔር እኮ ይሕልወካ እዩ እምበሪ ከይዱ ኣስፔዛ ምፅኡ ኣብ ኣፍ ደገኻ የቐምጠልካ። ግን ንኸምኡ ክትገዝእ ግን ክእለት ትበካ ወይ ከዓ፣ ደው ብል ምሳኻ ማለት እዩ። እቲኦም፣ ቅድሚ 91 ዝነበርና ሲ እንታይ ዓይነት የሕሊፎም ስድራናስ ርኢናዮ ኢና። እዚ ኩሉ ውግእ ዝሓለፈ ኣብ 91 ኮምፕሊትሊ ኣብ ኣስመራ ኣስፔዛ ዝበሃል ኣይነበረን። ኩሉ ተዓፅዩ ነይሩ። ከመይ ገይሩ ሰብ ሓሊፍዎ መሲልኩም? ኦ፣ እቲ እኽሊ ደለዎ ነቲ ጎረቤቱ ይመቕሎ። ኣብዚ ወዲቕካ ሪኦምኻ፣ እንታይ ኮንካ ደኣ ወዲቕካ ይብሉኻ እዮም። ስቕ ኢሎም እዮም ረጊፆምኻ ድሓልፉ። እንታይ እዩ እዚ? ውልቃዊ ዝኾነ ዓዲ እዩ እዚ። ውልቃውነት ዘለዎ ዓዲ። ሶ፣ ሲ ንዓኻትኩም ሲ ኣነ ሲ ኩሉ ግዜስ፣ ተስተውዕሉ ማለት እዩ። መብዛሕትኡ ናተይ ቪድዮታት ነቲኦም ስድራ ቤት ማለት እዩ፣ ነቶም ቆልዑት ደለኩም ንዓኻትኩም እዩ ኣውራ። እቶም ሲንግላት ከዓ ፅቡቕ ተመንጢኹም ፅቡቕ፣ ግን፣ ከምቲ ናይቲ ወላዲ ድሻቐሎም ምስ ብዙሕ ማለት እዩ፣ ከምኡስ ኣይክትኮኑን ኢኹም። ትሻቐሎት ናትኩም ሲ በይንኹም ኢኹም፣ ንውልቅኹም ኢኹም። እቲ ሰለስተ ኣርባዕተ ቆልዑት ዘለዎ ግን የብልና እንደ ይፈልጡ ቆልዑት ኣብ ወፃኢ ዘለዉ። እንታይ ኢኻ ክትገብር ንከምኡ ማለት እዩ። ሶ ብዝኾነ ኣብ ዝመፅእ ግዜ ከምዛ ዝነግረኩም ዘለኹ ገለ ዝኾነ ነገር ሓድሽ ከምዚ ኢምፖርታንት ክረክብ ከለኹ መፂአ ክነግረኩም እየ። ዋላ ተፃረፉ ዋላ ገለ ኣይገድሸኒ። ኦኬ ክቡራት ኣሕዋት፣ የቐንየለይ ከዓ እቲኦም ኩሉ ግዜ ተመስግኑ ከዓ የቐንየለይ ክቡራት ኣሕዋት። እንደገና እቲኦም ገንዘብ ናይ ዩቱብ ገለ ትብሎ፣ ኣብ ዩቱብ ገንዘብ የለን። ያ ፃዓዱ ገብሩ ድዮም? ይገብርዎ፣ ህዝቦም ስለ ሳፖርት ዝገብሮ። ፀለምቲ ገብሩ እገብርዎ፣ ህዝቦም ሳፖርት ስለ ዝገብሩ። ንመዓልቲ ተደኣ 300,000 400,000 ዝርእየካ ኮይኑ ሰብ ወይ ሚልዮን ሰብ ዝርእየካ ኮይኑ ገንዘብ ገብሩ እዮም ሰብ። ንሕና ግን 1,000 2,000 3,000 ኢኹም ትርእዩልና። ኢትስ ኦኬ፣ ኣይ ዶንት ማይንድ። ኣነ ናይ ኣገድሽን ይፈልጥ ዋላ ጠጠው ተበልዎ ሕጂ እታ ስርሐይ ጠጠው ኣይትብልን እያ። ኩሉ ግዜ ከምዚኣ ነይረ፣ ከምዚኣ ክቕፅል። ተረዲእኩም ኣሎ? ሶሳ ጥራይ ድብለኩም ዝደሊ ማለት እዩ። ኩሉ ግዜ እዚ ዓድና ኣይኮነን፣ ኣብ ፍሉይ ዓዲ፣ ኣብ ውልቃዊ ዝኾነ ዓዲ ኢና ዘለና። ናይ ሰብ ክብረት ደይብሎ። ኣደ ጠጠው ኢላ ዳይፐር ስኢና ከላ፣ ንሶም ከዓ ነቲ ዋይፐራት ሪኢኹም ኣለኹም፣ ወረቐት ናይ ሸቓ ስለ ደየለ ነታ ኣደ ጠጠው ኢላ ከላ ንቆልዑታ ስኢና ብምሉኡ ደሎ ገፊጦም ምኸዱ። ሶፍት ፔፐር ስለ ድሸጥ ደየለ። ኣብ ከምዚ ዓዲ ስለ ዘለና ምስቲ ዓዲ ንኸይድ ክቡራት ኣሕዋት፣ ምስቲ ዓዲ ንኸይድ። እዚኣ ክብለኩም ደልየ እሞ ኣሕፅር ኣቢለ ማለት እዩ። ባይ ዘ ወይ ነዞም ናይ ኣይግላስ ካምፓኒ ኮመርሻል ክገብረሎም እየ። ኣሕዋተይ፣ ሎማዓንቲ ባዕሪ ምስዞም TIJN ዝበሃሉ ካምፓኒ ናይ ኦኬለ ዝሰርሑ ማለት እዩ፣ ምስኦም ፓርትነር ኮይነ ማለት እዩ። ሶ እዚኣ ሰይዶምለይ፣ ባዕለይ ዲዛይን ገይረ። እዚ ኣይግላስ እዚ እንተ ደኣ ብከምዚ ሕውሱስ ዝረኣየካ ኮይኑ ዝኾነ ነገር ማለት እዩ ክሊር ገይሩ የርእየካ። እንደገና ከዓኒ እዚ ናይ ኮምፒውተር ናይ ገለ እቲ ብርሃን ማለት እዩ ናይ ዓይንኻ ወግኦ እንድዩ ከይወግአካ ይሕልወካ ማለት እዩ። ሶ እዚ መብዛሕትኡ ኣብ ኦፊስ ኢኻ ትጥቀመሉ። እዚ ወሰን ወሰኑ ናይ ነብሪ ከለር ገይረሉ ማለት እዩ። ባዕለይ ዲዛይን ገይረ። ተደሊኹም ከዓ ሳንግላስ ትገብርዎ ትኽእሉ ወይ ከዓ ፕሪስክሪፕሽን ዝደለኹሞ ማለት እዩ። ባዕልኹም ከምቲ ትደልይዎ ጌርኩም ዲዛይን ትገብርዎ ማለት እዩ። ብጣዕሚ እየ ከማን ሕሱር። ናቶም ኢንፎርሜሽን ክገድፈልኩም እየ ክትርእይዎ ምእንቲ። እንደገና ካብ ኩሉ ደስ ዝብለካ ከዓ ኣብዚኣ ስዌድ ቦርሳ እያ ትመፅእ ናታ። ወይ ክፍተውካ እቲ ከለርሲ፣ ኣይ ላቭ ከምዚ ከለርሲ ብጣዕሚ ይፈትየ ዘለኹ ሎሚ። እንደገና ከዓ መፅረይኡ ማለት እዩ ስዌድ ካብ ምስኡ መፅእ ማለት እዩ። እንደገና ካብ ኩሉ ደስ ዝብለካ ከዓ ምስኡ ዝመፅእ እዚ ባግ ከዓ ብጣዕሚ ፅቡቅ። እዚ ባክስ ምስኡ ዝመፅእ ቬሪ ቢዩቲፉል። ሶ እንተ ደኣ ተገዲስክናሎም ኮንክን ናትክን ናይ በይንኽን ዲዛይን ክትገብራ ደሊኽን ናቶም ኢንፎርሜሽን ኣብዚ ዲስክሪፕሽን ባክስ ክገድፈልክን እየ፣ ቸክ ግበርኦም ኢኽን ክቡራት ኣሕዋት። ሕራይ እምበኣር ክቡራት ኣሕዋት፣ እዚኣ ነይራ ናይ ሎሚ። ክሳብ ካልእ መደብ ሒዘ ዝመፀኩም ደሓን ቀንዩ። ንኹላትኩም ከዓ ብጣዕሚ እየ ደፍቅረኩም፣ ብጣዕሚ እየ ከዓ ዘኽብረኩም። ኣጆኻትኩም ክቡራት ኣሕዋተይ፣ ኣብ ትሕቲ እግዚኣብሔር ኩሉ ግዜ ጸሎት እንዳገበርና ኣምላኽና ሒዝና ከዓ ኣጆኹም፣ እዚ ከዓ ክሓልፍ እዩ። ኩሉ ክሓልፍ እዩ። ካልእ እንዲና ንሓልፍ ንሕና። ኦኬ ክቡራት ኣሕዋት፣ በቃ እሞኒ ኣብ ዝመፅእ ግዜ ክሳዕ ዝርእየኩም ደሓን ቀንዩ። ሓፍትኹም ኤደን። ባይ።